ሰላም ሰላም ዝኸበርኩም ተኸታተልትና ኣብ መላእ ዓለም ኮንኩም ብዩቲዩብ ቻነልና ተከታተሉና ዘለኹም እዚ ካብ ኤሪ ኦስካር ሜድያ ዝፍነወልኩም ዘሎ ፍሉይ መደብ እዩ። ኣብዚ መደብ እዚ ዝተፈላለየ መደብ ሒዝናልኩም መፅና ኣለና። ሶሻል ሚድያ ካውኳ ኣቢልካ እያ ከምሳ ዓማይ ትፈትን ይኽኢሎም ወይ ብምንታይ ትሰሪ ኢና እዚ ሰሃሊ ምሄ ኮነትን መንፊታ መንፊታ ይኹንኳን ኣጎላጉል ዝበሃል ነገር የለ። መዘንግዕ ቴሌፎን ድማ ኣለና። እወ ተንደሮትስ እንድሕር ሞይ ቀን ተረድኻ ንብኤሜ እንድሕር ሞይ ቀን ሲ ሙቆት እንድሕር ኣለዎን ኮይኑስ ድበሰለ ንጣቁሐ ይንዶላ ማኣሲኺ ትወልድዩ ናፊቐዩ ባባ ኣብ ከብድኻ ዘሎ ማእሸኻ ተወልዶ ገለገለ ድምሽ ኣሎ ሓደ ስሙ ምስሉ ዘይረአይ ደርፊ ኸስማዓኩም እዩ። መን ይኸውን ታዋይተካኒዩ ዓፅመይ ዝሰብ ስጋይ ኮራቲቡ ደነይ ዝፍብ